ባንድኤድ ቸሪታብል ትረስት ዝተባህለ ትካል ገባሪ ሰናይ ንግዳያት ኩናት ሰሜን ኢትዮጵያ ዝውዕል 500,000 ፓውንድ ሓገዝ ከም ዝገበረ ሪሊፍ ዌብ ዝተባህለ መርበብ ሓበሬታ ፀብፂቡ እዚ መጠን ገንዘባዊ ሓገዝ ብሰንኪ ኩናት ካብ መረበቶም ንዝተመዛበሉ ዜጋታት ትግራይ ዓፋርን ኣምሓራን ንግዜያዊ ዝውዕል ከም ዝኾነ ተገሊጹ እቲ ገንዘብ ብመንግስቲ እንግሊዝ ኣቢሉ ናብ ትካል ዓለምለኸ ስደተኛታት ዝወሃብ እንትኾን ኣብ ትግራይ ዓፋርን ኣምሓራን ብሰንኪ ኩናት ካብ መረበቶም ዝተመዛበሉ ብሚልዮናት ዝቕፅሩ ዜጋታት ንምግቢ ሕክምናን ካልኦት መሰረታዊ ነገራትን ዝውዕል ከም ዝኾነ ሪሊፍ ዌብ ዝተባህለ መርበብ ሓበሬታ ኣብ ዘውፅኦ ፀብጻብ ኣፍሊጡ።